ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ኣብ ኢዱ ካራ ሒዙ ንነፍሱ እናጠብሐ እዩ ዝርከብ። ጨውዕኒ፣ ፕሮፓጋንዳ ጽዋዕ እኮ ክጥቀመልኪ ኢልኳ ይጸውዕኪ፣ ክጥቀመልኪ ኢልኳ ይጸውዕኪ። ብዛዕባ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን፣ ተመስገን። እሱ ኣይሰኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉ ኣብ ቦታና ተረኺና መጺና ኣለና። ቅድሚ ኣብ ቪድዮና ምንታይና ግን ንሻ ነዚ ሓደሽ ዲኹም? ንምንታይ ማለት ምንታይ ሓደሽ ምዃን ትፈትዩ? ኣብ ኩሉ ነገር ሓድሽ ምዃን ሕማቕ እዩ። ስለዚ ሰብስክራይብ ምግባር ቤት ዝኾኑ ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ክበጽሕ ስለ ዘለዋ ላይክ፣ ሼር ምግባር የንረስዕ። ሕዚ ናብ ቪድዮና ከእትወኩም ዘረባ ከይነብዝሕ ክሳብ መወዳእታ ቪድዮና ምሳይ ኮንኩም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾነና ብዚኣ ንጀምር። ልብኻ ከይስበር፣ ከይትጠዓስ፣ ኣሕ ከይትብል፣ ሕማቕ ከይስምዓካ፣ ከይትሰቲ፣ ከይትጭነቕ፣ ክሕነቕ እየ፣ ከምዚ ክኸውን እየ ከይትብል፣ ከይሽግረካ፣ ዓጽዓጽ ከይትብል፣ ቅድሚ ዝኾነ ይኹን ነገር ምግባርካ፣ ቅድሚ ንኻልኦት ሰባት ምፍቃርካ፣ ቅድሚ ንኻልኦት ሰባት ምኽባርካ፣ ነዛ ነብስኻ ኣኽብራን ኣፍቅራን ኢኻ። ብድሕሪኡ እቲ ንኻልኦት ሰባት ትህቦም ዘለኻ ፍቕሪ፣ እዚ ንኻልኦት ሰባት እትዕድሎም ዘለኻ ፍቕሪ ምሳኻ ኣባኻ ክተርፍ እዩ። እዚ ኣብ ልዕሌኻ፣ ኣብ ልዕሊ ነብስኻ ክተውርዶ ትኽእል ሓደጋ ኸኣ ኣይክተውርዶን ኢኻ ወይ ኣይክመጸካን እዩ። ስለዚ ልዕሊ ዝኾነ ይኹን ነገር መጀመርያ ነዛ ነብስኻ ኣፍቅራ። ሰባት ክተፍቅር ተኾንካ መጀመርያ ፍቕሪ ነብስኻ ኢኻ ተፍቅር፣ ደሓር ኢኻ ካልኦት ተፍቅር። እሺ ኣሕዋት፣ ዝሓውና ተዛረቦ ሓቂ እዩ። ማለት ቅድሚ ንኻሊእ ሰብ ምባልና፣ ቅድሚ ንኻሊእ ምፍቃርና ምኽባርና ገለመለ ንዓርስና ንኽብር፣ ንዓርስና ነፍቅር መጀመርያ። እሺ ኣሕዋት፣ ካብዚ ምቕጻል ዘርእኩም ቪድዮ ማለት እዩ ብጣዕሚ ይገርምኒ። ኣብ ገዛ ኣብ ሰፈር ኖርማል ሰፈር መንበሪ ሲ ዝብኢ ኣትዩ ብቐትሪ ምድሪ ዝብኢ ንዕሮ እዩ። ካብኡ ይወቕዕዎ ገለ እዮም ረእዩ። በስመ ኣብ። ኣሕዋት ሪኢኹሞ ዲኹም? ክመልሰልኩም ካብ መጀመርያ ሪኦ ካብዚ ውሽጢ ኢልዎ ስለዚ ዝብኢ። እታ ኪነኽሰካ ኢሉ። በስመ ኣብ። ወይለይ። እንታይ ኮይኑ ዝብል ዘሎ ወዲ ኣሕዋት ጨኪኑ ብጣዕሚ። ንኸልዶ እኳ ኢሉ ኢሉ። ወይለይ ይኸዶ ኣሎ። በስመ ኣብ። ድገሞ፣ ድገሞ። በስመ ኣብ። ኣሕዋት፣ ኣነ እዛ ቪድዮ ከይተረድአትን ተወዲኣ። ማለት እንታይ እዩ፣ ከመይ እዩ ዝብኢ ንዝወዲ ክነኽሶ እውን ኣይፀዓረን፣ ገለ እንታይ ስለ ዝኾነ ኣይፈልጥን፣ ግን ይመችዮ እዩ ዝወረደ፣ ብፍላይ ዝናጓዮ ዝነበረ ወዲ። እሺ ኣሕዋት፣ ሰብዚ ምቕጻል ድማ ዝኾነ ቪድዮ ጋብዘኩም ብሓደ ኮይና ንርአ። ኣሰዓሰዓታት። ኣሕዋት፣ እዞም ኣሕዋትና ዝስዕስዑ ኣለዉ ሲ፣ ይስዕስዑ ኣለዉ ድዮም፣ ይኸዱ ኣለዉ ድዮም? እንታይ እዮም ኢልካ ምስዕሳዕ ስኡልካ ምኻድ። ሕደጉ እባ፣ ሳዕስዑ እባ፣ ዋ። ኧረ ኣሕዋት፣ ብጫ ገይሩ ዘሎ በይዛኹም ረእዩለይ። ኧረ በይዛኹም። ናይዚኦም ይሓይሽ። እዋ፣ እዚ ደስ ይብል። ኣሕዋት፣ እዛ ቪድዮ እዚኣ ተኣኽለኩም፣ ግን ብዙሓት ተሳዕሳዕ ኢኻ ትርኢ። ኣብ ዝኾነ መርዓ ገለ ክትኸድ ከለኻ ወይ ቪድዮ ምስ ትርኢ ከለኻ ሲ ብዙሓት ዓይነት ሳዕሳዕቲ ኣለዉ። ካብ ልቦም ዝስዕስዑ ኣለዉ፣ ካብኣቶም ሓደ ኣነ። ሱ ኢሎም ዝስዕስዑ ኣለዉ፣ ዝኸዱ ኣለዉ፣ ዝጓዓዙ። ከምዚ ሓውና ዝረአኹሞ ኸዓ ዓሳ ልቐዝፍ ኣሎ ኢሉ መሰለ ባሕሪ። ግን ኣሕዋት፣ ካብ ናይ መርዓ ጉዳይ፣ ካብ ናይ ስዕስዒት ገለ ጉዳይ ከይወፃና፣ በይዛኹም ካሜራማን ኣብዚኣ ርእዩለይ፣ ብምንታይ እዮም ዝቐርፁ ኣሎ? ካሜራማን ድዩ ዲያስፖራ ድዩ? እስቲ ኣሕዋት፣ ብላፕቶፕ፣ ብላፕቶፕ ኣብ መርዓ ከይድካ ብላፕቶፕ። ወይ ኣነ። ኣሕዋት፣ ብጣዕሚ እዩ ዝገርም። ማለት መርዓ ከይድካ ክትስዕስዕ ብካሜራ ንሓሰብካ ብላፕቶፕ ርእዩ። ቀዳማይ፣ ባዕሎም ንክቐርቡኻ ይጽዕሩ። ባዕሎም ለስኻ ብለይትፈልጦ ምኽንያት ካብ ህይወትካ ሃንደበት እናጠፍኡ ትሪኦም። ብጣዕሚ ክትለምዶም ይገብሩኻ፣ ክትሕዞም ይሕግዙኻ፣ ክትቐርቦም ይቐርቡኻ። ብምሉእ ልብኻ ምስ ቀረብካዮም በብቕሩቡ ካብ ህይወትካ ክሃሱ ይጅምሩ። ካልኣይ፣ ክብደት ከም ለለዎም ከርእዩኻ ይፍትኑ። ከም ሰብ ስልጣን ግዜ ከም ለይብሎም የምስሉ። ኣብ ህይወቶም ከም ካልኣይ ደረጃ ይቖጽሩኻ። ኣብ ልዕሊኦም ለለካ ተገዳስነት ንምዕባይ ጥራይ። ሳልሳይ፣ ግብረ መልሶም ምምሳሊ ምግናኒ ጥራሕ እዩ። ክብድሉኻ ተለው ኑቲ ጸገም የቕልልዎ ወይ ኑቲ ወቐሳ ኣብ ልዕሌኻ ከንብሩ ይፍትኑ። ተበዲልካዮም ግን ግብረ መልሶም ኣጋኒኖም ናይ ገበን ስምዒት ከም ዝስምዐካ ይገብሩኻ። ራብዓይ፣ ኣብ ኩሉ ቦታ ኩነታቲ ምንእኣስ ይሓድጉ። ብዛዕባኻ ብልምልከቱ ነገራት ይነቕፉኻ። ዋጋኻ፣ ዓቕምኻ ከጉድሉ ይጽዕሩ። ምእንቲ ኩሉ ግዜ ኣብ ህይወትካ ምህላዎም ንዓኻ መኽሰብ ኮይኑ ክስምዐካ። ሓምሻይ፣ ድርብ ምልክታት ካብ ሓደ ንላዕሊ ትርጉም ዝሓዙ ተግባራትን ዝተላበሱ እዮም። ብዙሕ ትርጉም ዘለዎ ለይንጹራት ቃላት ይዛረቡ። ኩሉ ግዜ ክትሓስብ ይገድፉኻ፣ ከደናግሩኻ ይፍትኑ። ብግልጺ ግን ክትፈልጦም ፍጹም ኣይትኽእል። ሻድሻይ፣ ኣቕልቦይ ፍቕሪ ጸዋታ ዝተላበሱ እዮም። መጀመርያ ብዙሕ ፍቕሪ ኣቕልቦ ይህቡኻ። ኣዝዩ ፍሉይ ስምዒት ከም ዝስምዐካ ይገብሩ። ብምሉእ ስምካ ይጽውዑኻ። እከለዋይ ምባል የዘውትሩ። ግን ፍቕሮም ካብ ጎረሮኦም ይትሓልፊ። ኣቕልቦ ንምስሓቢ ኩሉ ክፈትዎም ጥራሕ እዮም ዝጽዕሩ። እሺ፣ እዛ ቪድዮ ምስ ሰማዕናዮ እያ፣ ማለት ካብዞም ሽዱሽተ ዓይነታት ዝረአናዮም ሰባት ክትህሉ ትኽእሉ ኢኹም። ክንህሉ ንኽእል ኢና። ሓንቲ ባህሪ ዋላ ክትህልየና ትኽእል እያ። ነስተኻኸል ተሃሊና፣ እንድሕር ዘይብልና ድማ ካብቶም ከምኡ ዘለዎም ሰባት ንርሓቕ። ብራዘረይ፣ ፑሽ ድዩ፣ ፑሽ ድዩ? ስዋ ንፋስ ኒዮ፣ ንፋስ ኒዮ፣ ስዋ፣ ስዋ፣ ንፋስ ኣስተማቕር፣ ስዋ፣ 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 ቢላተስ። እንታይ ወሉ ደቂ ሰፈርና? ኣሲ ዓርከይ። ዋ። መኸርቲ በዚሖም። ተመከርቲ ንኢስና፣ ብስሩ ንኢሽተን ቀሪና ተመከርቲ። እና እዝንና ደም ብደም ይገብርዎ ኣለዉ ላመኸሩ። ካብ ገዛና ተመኺርና ሓዲርና ብንግሆ እዚ ኩላይ ምኽሪ ተሸኪምና ንወፅእ ተለና የኸዱልና ኣለዉ ካልኦት ለለ ተጸቢዮም። ዋ። ካብኡ ለለ መኺርኩም ምስ ወዳእኹም 1000 ቅርሺ ግዛዕ ና ሻሂ ኢልኩም ግዛዕ 500 ትህብዎም ተኾንኩም እሺ ምኸርዎም ባይ። ችግር የብሉ ክጻወርዎ እዮም። ምንም ለይትህብዎም ተኾንኩም ግን እቲ ምኽርስ ኣይደልዩዎይ። ምኽሪ ተደልዮም ባዕሎም መጺኦም መመኸሩና ክብሉኹም እዮም። ኣብ መንገዲ ላግነኹም ናስሓኹም እንዳመኸርኩም ኣይትስደድዎም። ባይ። ምኽሪ እንደሊ ዝና ደም ይብሉኹም ኣለዉ። ባ ተፋትሕዎም። ባይ። ገብርኤል ተራእዩኒ ካብ ኣደይ። እዘን ኩለን ላመኸራን ላዓበያ ባዕለን ተሰጢሐን እኒዋ። ቀደም ላመኸራኽና ንነበርኽን ተሸዊድና። ናይኽን ምኽሪ ይስብኻ እዩ፣ ዋይ፣ ንባዕልኽን ለይሰርሕስ። ባ፣ ንባዕልኻ ለይትተግብሮ ነገርማ፣ ንሰበይቲ ምኸር። መጀመርያ ንባዕልኻ ተግቢርካ፣ ካብኡ ምኽሪ የድልየካ። እቲ ሰብ፣ ዋ፣ እንትና እኮ ከምዚ ገይሩ ኢሉስ፣ ከምኡ ክገብር ክምክር እዩ፣ ኣማኽረኒ ክብለካ እዩ መፅዩ። ኣለ ለዚኣ ስብኹም ላስሓኹም፣ ዓበይቲ ስለልኹም ላስሓኹም፣ ላምኸርኩም፣ እዝና ደም ብደም ገይርኩምና፣ ዋይ፣ እግዚኣብሔር፣ ዋ፣ ሸሚዝና እኮ ቅዝማ፣ ዋይ። ኣይንምከር እዩ፣ ዋ። ኣብ ገዛ ለስቢና እቲ ምኽሪ ንሰምዖም ኣለና፣ ናይ ምግቢ ስለ ንበልዕ ኣለና እዩ። ኣብ ገዛኻ ኣቲኻ እቲ ምኽሪ እዚ እናዳመፅካ ትሓድር ኣለኻ፣ ሸም ኮይንካ እዩ። ምኽሪ ለይኮነ ጠፊእና ንሕና። እምቧ። ህዝበይ ኩላ ስቕ ኢላ ናብ መቐረት ጸርጸር ኣቢሎምዎም እኒአው እሞ ተፋትሑና ትበሃሉ ኣለኹም። የይ! እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ ሓቁ እዩ፣ ሓቁ እዩ። ብፍላይ ድማ ኣብዚ ማሕበራዊ ሚድያ፣ ብፍላይ ኣብ ቲክቶክ እቲ ተልካ ሓደ መኻሪ እዩ ዝጸንሐካ ኣብኡ። ተተደዊልካ ኣይትኺድ፣ ባ ከይተደወለካ ከይትኸድ፣ ተርፊድኻ ገለ ግበር፣ ከምዚ ተገይርካ ኣጨንቕ እዮም ለብሉኻ ብምኽሪ ወዲ ምኽሪ። ካብኡ ከዓ ሓደ ምንም ህይወቱ ዘይተቐየረ ንባዕሉ ገና መፅዩ ህይወትካ ክትቕይር ተደሊኻ እዚአን ክልተ ግበር። ኣብዚ ዓለም ፍርሕኻ እንተዘይስዒርካ ምንም ሓድሽ ነገር ክትፈጥር ኣይትኽእልን። ፍርሕኻ እንተዘይስዒርካ ምንም ዝተፈለየ ነገር ክተምጽእ ኣይትኽእልን ኢኻ። ኣብዚ ዓለም ዘለዉ ዓበይቲ ነገራት፣ ኣብዚ ዓለም ዘለዉ ሓደሽቲ ፈጠራታት፣ እዚኦም ብምልኦም እንተሪእናዮም ፍርሖም ስዒሮም ብዝሰርሑ ሰባት ዝተፈጠሩ እዮም። ኣውሮፕላን፣ ፍርሖም ስዒሮም እዮም ኣውሮፕላን ሰሪሖም። መርከብ፣ ባሕርን ማዕበልን ውቅያኖስን ጠሓሒሳ ትሓልፍ መርከብ፣ ፍርሖም ስዒሮም እዮም መርከብ ሰሪሖም። ናብ ወርሒ፣ ናብ ማርስ፣ ናብ ጠፈር ዝኸዱ ተመራመርቲ ፍርሖም ስዒሮም ስለ ዝሰርሑ እዮም እዚ ኩሉ ሓድሽ ነገር ኣብዛ ዓለም ፈጢሮም ዘለዉ። ልክዕ ከምዚ ንስኻ እውን ሓድሽ ነገር ክትፈጥር ተደሊኻ፣ ኣብ ህይወትካ ዝተፈለየ ነገር ክተምጽእ ተደሊኻ፣ ምስ ፍርሕኻ ክትገጥም፣ ፍርሕኻ ክትስዕር ክትክእል ኣለካ። ኣይስልችወካን? ከምታ ሕጂ ዘለኻያ ኮይንካ ክትመውት ክትኣርግ። እመኑኒ ኣይትእመኑኒ፣ ፍርሕኹም እንተዘይገጢምኩም፣ ፍርሕኹም እንተዘይስዒርኩም፣ በቃ በታ ሕጂ ዘለኻያ ህይወት ኢኻ ክትቅጽል። ጽባሕ ንግሆ እርጋን ክመጽእ እዩ፣ ዕድሜኻ ክኸይድ እዩ፣ ሓድሽ ነገር ኣይትፍትንን። በቃ እናፈራሕኻ ገለ ነገር ክትፍትን ትሓስብ። እሞ ከምዚኣ እንተኾነትከ፣ ሰብ ትስሓቐኒኸ፣ ተተዋረድኩኸ፣ እንተወደቕኩኸ፣ ተጎዳእኩኸ፣ ሓደጋ ትበጽሐኒኸ እንዳበልካ ሪስክ ከይወሰድካ ከምዚኣ ኢልካ እንድሕር ትነብር ኮይንካ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ ሓቁ እዩ ዝሓውና፣ ሓቁ እዩ። ማለት ብፍላይ ድማ ትፈልጦም ሰባት ተሃልዮም ዝፈርሑ፣ ዝኾነ ነገር ክገብሩ ግን ድሕሪት ምልስ ዝብሉ ገለ ተሃልዮም፣ እዛ ቪድዮ እዚኣ ሼር ግበሩሎም። ማለት ኣይትፍርሑ፣ ምንም ዝመጽእ ነገር የለን። በቃ ኣብዚ ዓለም እዚ ሓድሽ ነገር የለን። በቃ ዘይተገበረ እምበር ዋይ ምስል። እስቲ ኣሕዋት፣ ኣብዚ ድማ እንታይ ይብለና ኣሎ? ኣየናይ ሃይማኖት እዩ ትኽክል? እሺ። ኣየናይ ሃይማኖት እዩ ትኽክል ዝመስለካ ክንክተሎ ዘለና ኢላ ሓንቲ ሓፍቲ ሓቲታትኒ። ኣነ ኸዓ ኩሉ ሰላምን ፍቕርን ዝምህር ሃይማኖት ትኽክል እዩ ኢለ እየ ዝሓስብ። ግን እቲ ሃይማኖትኪ ዝብለኪ ወይ ድማ እቲ ሃይማኖትካ ዝብለካ እንተተግቢርካዮ ኢኻ ሰላም ትረክብ። ሃይማኖት፣ እዚ ሃይማኖተይ፣ እዚ ሃይማኖተይ ስለ ዝበልካ ኣይኮነን። እንታይ ደኣ እቲ ትበሃሎ ዘለኻ እንተጌርካዮ። ሃይማኖት እንታይ እዩ ዝምህር? ሰላም፣ ፍቕሪ፣ ነንሕድካ ምክብባር፣ ነንሕድካ ምትሕግጋዝ። ነዚ እዩ ዝምህር። ንብጻይካ ከም ነብስኻ ጌርካ ምፍቃር፣ ነዚ እዩ ዝምህር። So ነዚ ነገር እዚ እንድሕር ትገብሮ ኣለኻ፣ ሰላም ናይ ውሽጥኻ ትረክብ ኢኻ። At the end of the day እኮ ሰላም ናይ ውሽጥኻ ንምርካብ እዩ እኮ እዚ ኩሉ ነገር ትኸዶ ጉዕዞ። So ንሰባት እንዳተቐየምካ ሰላም ክትረክብ ኣይትኽእልን ኢኻ። ናይ ሰባት ሕማቕ እንዳተመነኻ ሰላም ክትረክብ ኣይትኽእልን ኢኻ። ከይድካ ክትጽልስ ናይ ሰባት ተቐይምካ ከለኻ፣ ውሽጥኻ ሰላም ኣይክረክብን እዩ። እቲ ምንታይ ኣቐዲምካ ነቲ ሒዝካዮ ዘለኻ ነገር ክትፍንዎ ኣለካ። So ብኸምዚ መንገዲ እየ ዝሪኦ። ናይ ሰባት ሰናይ እንድሕር ንምነ ኣለና፣ ሓደ ሰብ ሃይማኖት ዘለዎ እኮ ክጽሊ ከሎ ዋላ እንታይ ድዩ ዝጽሊ? ነዛ ዓለም ሰላምን ፍቕርን ሃበና ኢሉ እኮ እዩ ዝጽሊ። That's it. That's a beautiful thing. ብኸምዚ መንገዲ እየ ኣነ ዝሪኦ። ዋላ ዝኾነ ሃይማኖተኛ እውን ንዓለም ሙሉ እዩ ዝጽሊ። ነቲ ሃይማኖት ጥራይ ኣይኮነን፣ ንዓለም ሙሉ እዩ ዝጽሊ። So ብኸምዚ መንገዲ ኣነ ዝሪኦ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። እሺ ኣሕዋት፣ እዚ ቪድዮ ምስ ሰማዕኩሞ ኢኹም። ትኽክለኛ ሃይማኖት እንታይ ይመስለኩም እዩ ዝሕቶ። ግን ብዙሓት ሰባት እቲ ንሕና ንኣምኖ እምነት እዩ ትኽክለኛ ኢና ክንብል ንኽእል። ግን ኣነ ዝመስለኒ እንታይ፣ ዝኾነ ግዜ ክሓስቦ ከለኹ ኢለ ሓደ ሓደ ግዜ ሲ ሃይማኖት ንኽተል፣ ብፍላይ ድማ መብዛሕትኦም ሃይማኖታት ዝመፁ ሲ ሂዩማኒቲ ክህሉ፣ ምጭኽኻን ከይህሉ፣ ሰብ ንሰብ ከይጨኻኸን እዩ ዝመፀሉ ሓደ ሃይማኖት ኢለ ኣነ ዝሓስበሉ ሲ ከምኡ እዩ። ናይ ኩሎም ሃይማኖት ዕላማ ከዓ እሱ እዩ፣ ሂዩማኒቲ ክህሉ፣ ሰብ ንሰብ ምትሕልላይ፣ ምፍቓር፣ ምፍታይ ክህሉ እዩ ዝመስለኒ። ብናተይ ኣተሓሳስባ ተተጋጊ ኣርሙኒ። ግን ስለዚ ዝተፈላለዩ ዋላ እምነት ይሃሉ፣ ሓደ ሰብ ሰብ ምዃኑ ጥራሕ ኣሚንና ምስቲ ሰብ ንቀራረብ፣ ምስ ሰብ ንፋቶ ክንኾን ኣለና ኢለ ዝሓስብ። ካልእ ሓሳብ ተሃሊኩም ወይ ሓሳበይ ትድግፎ ተኾንኩም ኣብ ኮመንት ጸሓፉ። ኣብዚ ዓለም ፍርሕኻ እንተዘይስዒርካ ምንም ሓድሽ ነገር ክትፈጥር ኣይትኽእልን። ፍርሕኻ እንተዘይስዒርካ ምንም ዝተፈለየ ነገር ክተምጽእ ኣይትኽእልን ኢኻ። ኣብዚ ዓለም ዘለዉ ዓበይቲ ነገራት፣ ኣብዚ ዓለም ዘለዉ ሓደሽቲ ፈጠራታት፣ እዚኦም ብምልኦም እንተሪእናዮም ፍርሖም ስዒሮም ብዝሰርሑ ሰባት ዝተፈጠሩ እዮም። ኣውሮፕላን፣ ፍርሖም ስዒሮም እዮም ኣውሮፕላን ሰሪሖም። መርከብ፣ ባሕርን ማዕበልን ውቅያኖስን ጠሓሒሳ ትሓልፍ መርከብ፣ ፍርሖም ስዒሮም እዮም መርከብ ሰሪሖም። ናብ ወርሒ፣ ናብ ማርስ፣ ናብ ጠፈር ዝኸዱ ተመራመርቲ ፍርሖም ስዒሮም ስለ ዝሰርሑ እዮም እዚ ኩሉ ሓድሽ ነገር ኣብዛ ዓለም ፈጢሮም ዘለዉ። ልክዕ ከምዚ ንስኻ እውን ሓድሽ ነገር ክትፈጥር ተደሊኻ፣ ኣብ ህይወትካ ዝተፈለየ ነገር ክተምጽእ ተደሊኻ፣ ምስ ፍርሕኻ ክትገጥም፣ ፍርሕኻ ክትስዕር ክትክእል ኣለካ። ኣይስልችወካን? ከምታ ሕጂ ዘለኻያ ኮይንካ ክትመውት ክትኣርግ። እመኑኒ ኣይትእመኑኒ፣ ፍርሕኹም እንተዘይገጢምኩም፣ ፍርሕኹም እንተዘይስዒርኩም፣ በቃ በታ ሕጂ ዘለኻያ ህይወት ኢኻ ክትቅጽል። ጽባሕ ንግሆ እርጋን ክመጽእ እዩ፣ ዕድሜኻ ክኸይድ እዩ፣ ሓድሽ ነገር ኣይትፍትንን። በቃ እናፈራሕኻ ገለ ነገር ክትፍትን ትሓስብ። እሞ ከምዚኣ እንተኾነትከ፣ ሰብ ትስሓቐኒኸ፣ ተተዋረድኩኸ፣ እንተወደቕኩኸ፣ ተጎዳእኩኸ፣ ሓደጋ ትበጽሐኒኸ እንዳበልካ ሪስክ ከይወሰድካ ከምዚኣ ኢልካ እንድሕር ትነብር ኮይንካ። እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ ሓቁ እዩ ዝሓውና፣ ሓቁ እዩ። ማለት ብፍላይ ድማ ትፈልጦም ሰባት ተሃልዮም ከም ዝፈርሑ ዝኾነ ነገር ክገብሩ ግን ድሕሪት ምልስ ዝብሉ ገለ ተሃልዮም እዛ ቪድዮ እዚኣ ሼር ግበሩሎም። ማለት ኣይትፍርሑ፣ ምንም ዝመጽእ ነገር የለን። በቃ ኣብዚ ዓለም እዚ ሓድሽ ነገር የለን። በቃ ዘይተገበረ እምበር፣ ዋይ ምስል። እዞም ስዑማት እግሪ ደቂ እዛ ሓላል መሬት ብሓፈሻ ማለት እዩ። ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ጽቡቕ ክትህልዉ ተስፋ ይገብር። ሕጂ ኸኣ መጺአኩም ዘለኹ ቀዳምነት ይቕሬታ ጠፊኤኩም ቀንየ። ሕጂ ኸኣ ክዛረብ መጺአ ዘለኹ ክልተ ነገራት ኣብ ናይ ህይወተይ ጉዳይ ማለት እዩ። ኣብ ናይ ካልእ ሰብ ኣይፈለጥኩን እንድዒ ከመይ ይኸውን። ኣብ ናይ ህይወተይ ጉዳይ ክዛረብ እንተ ደኣ ኮይነ ግን እቲ ቀዳማይ ጭንቀት እዩ፣ እቲ ካልኣይ ከኣ ሓጎስ ማለት እዩ። እዚ ንዓይ ዘጨነቐኒ ነገራት እንታይ ኣሎ መሲልኩም? ትፈልጡ ኢኹም ዘለኹዋ ሲትዌሽን፣ ኣብ ከመይ ኩነታት ኣለኹ፣ ኣብ ከመይ ደረጃ ኣለኹ፣ እሞ ኸኣ ኣብ ሆስፒታል ኮይነ ገለ ዘየጨንቕ ነገር ኣይኮነን። የግዳስ ክጭነቕ ከለኹ እንታይ ይገብር መሲልኩም? ኦ እግዚኣብሔር ኣምላኽ ኣቦይ፣ ካብ ጭንቀትን ሓሳብን መከራን ኣገላግለኒ ይብሎ እሞ፣ ካብኣ ኩሉ ፍኹስ ይብለኒ ኸኣ። ደሓር ኣነ ካባኹም ለቢመ ገለ ኣይኮንኩን። የግዳስ ክዛረብ ስለ ዘለኒ እየ ዝዛረብ ዘለኹ። ኩላትና ክንጭነቕ ንኽእል ኢና ብዘለናዮ። ናቱ ጭንቀት ደይብሉ ሰብ የለን። እንተጨኒቕና ግን ንእግዚኣብሔር ኣምላኽ እንድሕር ለሚንናዮ ክፈኽሰና ይኽእል እዩ እሞ፣ ምስ እግዚኣብሔር ኣምላኽና ንዕልል ንዘራረብ ማለት እዩ። በቃ እዚኣ ክብል ደሊ ናይ ጭንቀት ማለት እዩ። እታ ናይ ሓጎስ ከዓ እንታይ ኣላ መሲልኩም? ኣነ ምሳኹም ክዘናጋዕ፣ ክፃወት፣ ክስሕቅ ከለኹ ደስ ይብለኒ። ብውሽጢ ቴሌፎን ደዊልኩም ክትዕልሉኒ ከለኹም ገለ ደስ ይብለኒ። በቃ ስነ ኣእምራዊ ደስ እዩ ዝብለኒ። ብፍላይ ብፍላይ ኣብ ላይፍ ኣብ ጌስት ምሳኹም ኣትየ ክዛረብ ከለኹ፣ ክስሕቅ ክፃወት ከለኹ ደስ ስለ ዝብለኒ፣ ኣብ ታሕቲ እንድሕር ሪኢኹምኒ ከም ኣጋጣሚ ነገር ገለ ክትስሕቡኒ ተኽኢልኩም ደስ ይብለኒ ማለት እዩ። ስሒብኩም ምሳኹም ኣብቲ ጌስት የቲኹም ተተዘናግዑኒ ጽቡቕ ነይሩ ማለት እዩ። ክሳዕ ካብዛ ሕክምና ወፂአ ጥዑይ ህይወተይ ዝመርሕ ማለት እዩ። በቃ ድሓር ብቕድሚ ትማሊ፣ ኣይ ቲንክ መዓዝ ምዃኑ ኣይዝክሮን እቲ መዓልቲ፣ ኣብ ሓደ ገዛ፣ ኣብ ናይ እንዳ ወዲ ረዛን ገዛ ማለት እዩ፣ ብናተይ ስእሊ ይዝረብ ነይሩ። ዘረባ ከዓ ንጽቡቕ እዩ፣ ጽቡቕ ነገራት እዮም ዝዛረቡለይ ነይሮም። ወዲ ረዛን ሓወይ፣ በዚ ኣጋጣሚ ከመስግነካ ይፈቱ። ሽዑ መዓልቱ ካብ ገዛኻ ደይበ ተዛሪበካ እየ፣ ኣመስጊነካ እየ። ኣብዚ ኸዓ ክዛረበልካ ስለ ዝደለኒ እየ ዝዛረበልካ ዘለኹ። ብጣዕሚ እየ ዘመስግነካ፣ ብጣዕሚ እየ ዘኽብረካ፣ ብጣዕሚ እየ ዝፈትወካ። ወዲ ረዛን ዝዛረበለይ ነበረ ከዓ ስእለይ ገይሩ ማን ኦፍ ዘ የር ኢሉ ይዛረበለይ ነይሩ ማለት እዩ። ናይዚ ዓመት እዚስ ብሉጽ ማለት እዩ። ንስኻ እባ ብሉጽ ናይ ብሉጻት ኢለ ከማን ኣመስጊነካ እየ ሽዑ መዓልቲ። የቐንየለይ ወዲ ረዛን ሓወይ። ኣነ እኳ ድኹም ፍጥረት እየ ካባኹም ንላዕሊ። ኣነ ድኹም ፍጥረት እየ። ኣነ ልዕሊ ሰብ እየ ይጭነቕ፣ ልዕሊ ሰብ እየ ይሓስብ። ግን እንታይ እሞ ክገብር? ዝግበር ነገር የለን። ኩሉ ፍቓድ እግዚኣብሔር ኮይኑ ከምዚኣ ወሪዳትኒ ኣላ። ኣብ ህይወት ከዓ ክሓዊ ምዃነይ እየ ዝፈልጥ። 100% ማለት እዩ። ክሓዊ እየ። ሓውየ ከዓ ምስ ሓወኹ ጽቡቕ ህይወተይ ምስ ተስተኻኸለ፣ ኣብ ህይወተይ ዘጋጠመኒ ሽግራት ገይረ፣ ኣብ ኤርትራ ዘሎ ቁሩብ ሽግራት ቁንጭል ኣቢለ መጽሓፍ ጽሒፈ ክሕትም እየ ዝደሊ። ናትኩም ምትሕብባርን ናትኩም ምትብባዕን ኣይፈለየኒ ኣሕዋተይ ብሩኻት። ብጣዕሚ እየ ዘመስግነኩምን ዝፈትወኩምን ዘኽብረኩምን። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። ብሓቂ ልብኻ ዝትንክፍ ቪድዮ እዩ ናይዚ ሓውና። መብዛሕትኡ ግዜ ኣብ ቲክቶክ ይሪኦ እየ ገለመለ። ጥዑይ ነይሩ። ኣብዚ ቀረባ ግዜ እዩ ዓይኑ ሓሚሙ፣ ከም ትሪእዎ ኣለኹም ዓይኑ ስውር ኮይኑ፣ ካብኡ ከዓ ካሊእ ጥዕና ሕማም ከዓ ሓሚሙ ገለ ብቪድዮ ኩሉ ሻዕ ቲክቶክ ክሰርሕ። መቸም ንፈጣሪ ኣይትሕመኒ ኣይትብሎን ኣሕወየኒ እምበር። ስለዚ ነዚ ሓውና ፈጣሪ መሊኡ ምሕረት የውርደልካ ክብሎ ይደሊ። ምስዚ ዘለዎ ናይ ፈጣሪ እምነት ከዓ ክሓዊ ተስፋ ይገብር። እሺ ኣሕዋት፣ እስካብ ምቕጻል ድማ ናብዞም ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። ኣብ ኢዱ ካራ ሒዙ ንነፍሱ እናጠብሐ እዩ ዝርከብ። ከም ትሪእዎ ዘለኹም ድማ መላእ ነፍሱ፣ ኣካሉ ደም መሊኡ ኣሎ። ኣቐድም ኣቢለ ብቴሌፎን ደዊለሉ ጸኒሐ፣ ሰለስተ ግዜ ደዊለሉ። ኣብ ጥቕኡ ግን ጫውጫውታ ስለ ዝነበረ ክንሰማማዕ ኣይከኣልናን። እንተኾነ ግን ሓደ እቶም ብኣካል ዘለኹም ተዘራርብዎ ዘለኹም ክብረት ይሃብኩም። ከምኡ እውን እቶም እናደወልኩም ትገብሮ ዘለኻ ነገር ጽቡቕ ኣይኮነን እሞ ሕደግ ትብሎ ዘለኹም እውን እግዚኣብሄር ጸጉ የብዝሓልኩም። ስለዚ እንታይ ክብል ዝደሊ ኣነ ግን ኣብ ላይፍ ኣቲኻ ደርፊ እናሰማዕካ፣ ካራ ሒዝካ ምቕራብ ካበይ ይመጽእ እዚ ነገር እዚ? ሓደ፣ ንሕና ከምቶም ተስፋ ዘይብሎም ኣህዛብ ኣይኮናን። ንሕና ተስፋ ዘለና፣ ድሕሪ እዛ ምድራዊት ድማ ሰማያዊት ዝኾነ ተስፋ ዘላትና፣ ኣብ ጸሎትና እውን ኩሉ ሳዕ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ እናበልና መንግስቲ ናይ እግዚኣብሔር ንናፍቕ ሰባት ኢና። እቲ ኣብ ክሳድና ኣሲርናዮ ዘለና ማዕተብ እውን ሓደ ናይዚ ነገር መለለይ እዩ። እዚ ማለት ተስፋይ፣ ድሌተይ፣ ኩሉ ምድራዊ ጥራይ ዘይኮነስ፣ ኣዒንተይ ናብ ኣኽራን ኣልዕል ኣብል ኣለኹ። ረድኤተይ ካበይ ዝመጽእ? ረድኤተይ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጽእ ከም ዝበለ ዳዊት፣ ንሕና እውን ኣዒንትና ናይቲ ኣብ ቀራንዮ ዝተሰቕለ ገንሸል ፋሲካና ዝኾነ ክርስቶስ ኢየሱስ ኣዒንትና ናብኡ ከም ዝጥምታ መረጋገጺ መለለይ እዩ። እዚ ኣብ ክሳድና እንኣስሮ መስቀል ንፎርማ ኣይኮነን። ጨውዕኒ። ፓፓ ገልዳ ጽዋዕኩ ክጥቀመልኪ ኢልኩ ኣይጸውዕኪ። ክጥቀመልኪ ኢልኩ ኣይጸውዕኪ። ክጥቀመልኪ ኢልኩ ጸውዕኪ። ምኽንያቱ ፓፓጋሎ ስለ ዝኾንኪ ኣብ ኩሉ ክትሰርሒ እቲ ሜትኪ ሕጂ ግን ህዝቢ ስለ ዝፈለጠኪ ሜትኪ። ሕጂ እውን ክጥቀመልኪ እኮ ኣይጸውዕኪ። እቲ ክጸውዕኪ እስኪ። በዚ እኮ ክትደንግፅኒ፣ በዚ እኮ ክትደንግፅኒ። ፈቲኪ ጸውዕኪ መሲልኪ። ሰርሒ፣ ክሰርሒ ሕጂ እውን እንታይ ደኣ ክትገብሪ እሞ? ጽልልቲ እንዲኺ። ስለ ተጸለልኪ፣ ድሕሪ ደቅኺ ጽልልቲ ምዃንኪ ኩሉ ሰብ ዓለም ይፈልጥ እዩ። ስለ ተጸለልኪ፣ ብቻ ሰርሒ፣ መዓረ ሰርሒ፣ ዋ። እንታይ ሰርሒ ደኣ? ምኽንያቱ ፓፓጋሎ ኢኺ፣ ፓፓጋሎ ኢኺ። ሰሪሕኪ፣ ሰሪሕኪ ድሕሪ ክትጅምሪ እኮ ኢኻ፣ ክትጅምሪ እኮ ኢኻ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ምሳታ ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ትፈልጡ ኢኹም ከም ዝፈትወኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ይመችኹም።